አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምስጢረ ጥምቀት። ጥምቀት አጥመቀ ካብ ዝብል ናይ ግእዝ ግስ ተረኸበ ቃል ክኾን ከሎ ምንካር ወይ ድማ ምጥላቅ ወይ ከዓ ምድፋቅ ኣብ ማይ ውሽጢ ብስመ ስላሴ ምዝፋቅ ማለት እዩ ወይ ከዓ ምጥላቅ ማለት እዩ። ጥምቀት ናይ ስላሴ ውልድነት ዝወሃበሉ ናይ ኃጢአት ስርየት ዝርከበሉ ምስጢር እዩ። ናይ ጥምቀት ጥቕሚ ከንታይ እዩ? ንምንታይ ኢና ንጥመቕ? ብጥምቀት ሓደ ንድሕን ተባሂሉ ኣብ ማርቆስ ወንጌል ምዕራፍ 16 ካብ ፍቕዲ 16 ከም ተጻሕፈ ብጥምቀት ካብ ማይን ካብ መንፈስ ቅዱስን እንደገና ንውለድ ናይ መጀመርያ ስጋዊ ልደት እዩ። እቲ ካልኣይ ድማ ብጥምቀት ዝርከብ መንፈሳዊ ልደት እዩ። ኣብ ዮሐንስ ወንጌል ምዕራፍ 3 ካብ ፍቕዲ 3 ዘሎ ብጥምቀት ናይ ኃጢአት ስርየት ይርከብ። ኣብ ዮሐንስ ወንጌል ምዕራፍ 2 ካብ ፍቕዲ 38 ብጥምቀት ምስ ክርስቶስ ሕብረት ንኽልየና ወይ ሓቢርና ንመውት ምስኡ ከዓ ሓቢርና ንትስእ ማለት እዩ። እንግዲህ ሞትና ከም ዝሞቶ ትንሣኤና ከም ዝተንስኦ ኩሉ ሕና ድማ ብትሞት ሞይትና ይንተርፍን እንደገና ንትስኢና ኢልና ስለንኣምን ብትና ትንሣኤ ምስኡ ካብ ክርስቶስ እንደገና ተስኢና ህያው ክንኮንና ስለንብል ጥምቀት ድማ ምስ ናይ ክርስቶስ ሞት ከም ዝሞቶ ኩሉ ምስኡ ከዓ ክንትስኢና ዝብል ምሳሌ የበና ማለት እዩ። ኣብ ሮሜ ምዕራፍ 6 ካብ ፍቕዲ 8 ዘሎ ብጥምቀት ካብ ጎይታናን መድሓኒናን ኢየሱስ ክርስቶስ ሓደ ንኸውን ማለት እዩ። ኢየሱስ ክርስቶስ ኣብ ባሕረ ዮርዳኖስ ብኢደ ዮሐንስ ተጠሚቁ ንብል ምስኡ ድማ ንሕና ንጥመቕ። እዚ ገላትያ ምዕራፍ 3 ካብ ፍቕዲ 27 ማለት እዩ። ብጥምቀት ናይ ቤተ ክርስቲያን ኣባል ንኸውን ኣብ ቆላስያስ ምዕራፍ 2 ካብ ፍቕዲ 11-13 ዘሎ ናይ ጥምቀት ምሳሌ ብብሉይ ኪዳን ከመይ ነይሩ? ንሁን ቤተሰቡን ብመርከብ ካብ ጥፍኣት ወይ ከዓ ካብቲ ናይ ጥፍኣት ዘሎ ማይ ብምድሓኖም ናይ ጥምቀት ምሳሌ እዩ። ኣብ ዘፍጥረት 8:18 ዘሎ ማለት እዩ። ከምኡ ድማ ቀዳማይ ጴጥሮስ ምዕራፍ 3 ካብ ፍቕዲ 20-21 ዘሎ ናይ እስራኤል ባሕሪ ኤርትራ ምቁራጾም ኣቋሪጾም ምሕላፎም ናይ ጥምቀት ምሳሌ እዩ። ኣብ ቀዳማይ ቆሮንጦስ ምዕራፍ 10 ካብ ፍቕዲ 1-2 ዘሎ ማለት እዩ። ግዝረት ዝበሃሉ ናይ ብሉይ ኪዳን ዝነበረ ናይ እግዚአብሔር ህዝቢ መፍለይ ምልክት እዩ ነይሩ። ኣብ ዘፍጥረት ምዕራፍ 17 ካብ ቁጥሪ 14 ናይ ጥምቀት ኣመሰራርታ ከመይ እዩ? ናይ ጥምቀት ምስጢረ ጥምቀት መስራቲ ጎይታናን መድሓኒናን ኢየሱስ ክርስቶስ እዩ። ጎይታናን መድሓኒናን ኢየሱስ ክርስቶስ ምስጢረ ጥምቀት ዝመስረቶ ብስራሕ ብምርኣይ እዩ፣ ብቃል እውን ብምእዛዝ እዩ። ብስራሕ ብቻ ከይኮነ ቃል እውን ብምእዛዝ እዩ። ኣብ ማቴዎስ ወንጌል ምዕራፍ 3 ካብ ፍቕዲ 13-27 ዘሎ መሰረት ብምግባር ናይ ክርስቶስ ጥምቀት ክንርኢ ከለና ጎይታናን ኢየሱስ ክርስቶስ ጎይታናን መድሓኒናን ኢየሱስ ክርስቶስ ንምንታይ ተጠሚቁ? ጎይታናን መድሓኒናን ኢየሱስ ክርስቶስ ብዮሐንስ ኢድ ብባሕረ ዮርዳኖስ ተጠመቀሉ ከም ናይ አይሁድ ስርዓት ንምንጻህ እዩ ሓደ። ከም ዮሐንስ ጥምቀት ካብ እስሪ ቤት ኃጢአት ንምንጻህ ኣይኮነን ነይሩ። ምክንያቱ ዮሐንስ እስሪ ቤት ተኣሲሩ ነይሩ እዩ። ነገር ግን ካብ ናይ እስሪ ቤት ከይኮነስ ካብ ዮሐንስ ዝወ ዘሎ ጥምቀት ስርየት ከይኮነስ ካብቲ ናይ ኃጢአት ስለ ዝነበሮ ከይኮነስ ነገር ግን ስርዓት ግድን ክፍጸም ስለ ዝነበሮ እቲ ጥምቀት ዳግማይ ኣዳም ኮይኑ ስለ ዝመጸ ንኸምኡ ድማ ስርዓት ናይ አይሁድ ዝነበረ ካብቲ ናይ ስርዓት ንሱ ንምንጻህ ሳቶም ግዝረት እዩ ነይሩ። ኢየሱስ ክርስቶስ ኣብዚ ዓለም እዚ ካብ ዝመጸሉ ጀሚሩ ግን ጥምቀት ማለት ልጅነት ወይ ከዓ ናቱ ውልደት ክበና ስለ ዝግባእ ባዕሉ ተጠሚቁ ንዓና ድማ ተጠመቁ ኢልና ማለት እዩ። ንጽሓት ይበሎ ማለት እዩ። ልጅነት ይበሎ፣ ውሉድነት ይበሎ ማለት እዩ። ንኣብነት እሱ ተጠሚቁ ንስኻትኩም እውን ተጠመቁ ብማለት ኣርኣያ ብምዃን የርእየና። ዮሐንስ ወንጌል ምዕራፍ 13 ካብ ፍቕዲ 12-19 ዘሎ ኣብ ብሉይ ኪዳን እውን ተሰዊሩ ዝነበረ ሓድነትን ሰወስትነትን ንምግላጽ እውን እዩ። ማቴዎስ ወንጌል ምዕራፍ 3 ካብ ፍቕዲ 16-17 ዘሎ ቃል ተዝፈትዎ ወደይ እዩ ኢሉ ካብ ሰማይ ድምፂ ክመጽእ ከሎ
ንዑ ስምዕዎ ባል ከሎ ከምኡ ድማ እርግብ ኣምሳል መንፈስ ቅዱስ ሙራዱ ሓድነቱን ሶስትነቱን ሰለስትነቱን ብግልፂ ኣርኢና ይሞ እዩ ካልእ ከዓ ጸላእ ዲያብሎስ ኣብ ዮርዳኖስ ዝደብረ ወይ ከዓ ዝሓዞ ናይ ዕዳ ደብዳቤ ንምድምሳስ እዩ ምክንያቱ ኣብኣ ይሒዝዎም ንኣዳምን ሔዋንን ባዕሎም ነብሶም ሕሊፎም ከም ዝሃቡ ብፍቓዶም ሕሊፎም ሂቦም እዮም ምስ ጨነቆም ኣብ ቆላስያስ ምዕራፍ 2 ካብ ፍቕዲ 14-15 እሱ ንምድምሳስ እውን ብናቱ ዕድመ ልክዕ 30 ዓመት ኮይኑ ተጠሚቑ እዩ ማለት እዩ ናትና ጥምቀት ንምብራኽውን እዩ ባርኾት ንምኽባብን ንምቕዳስን እውን ባዕሉ ባሪኹ ባዕሉ ቀዲሱ ንኽበና ጎይታና ንምንታይ እዩ ብ30 ዓመት ወይ ብ30 ዘመን ተጠመቐ እንተይልና ብናይ ኦሪት ሕጊ መሰረት ንኽህነት ኣገልግሎት ዝምረጽ ወይ ምምራጽ ዝከኣል ብ30 ዕድመ ከም ዝነበረ ኩሉ እሱ እውን ናይ ሊቀ ካህናት ተግባር ናይ መምህርነቱ ስራሕ ናይ መድሕንነቱ ስራሕ ብ30 ዘመኑ ብጥምቀት ጀሚርዎ ማለት እዩ ኣብ ዘህልቁ ምዕራፍ 4 ካብ ፍቕዲ 23 ዘሎ ኣዳም 30 ዓመቱ ዝሰኣኖ ውልድነት ንምምላስ እውን እዩ ስልጣነ ክህነት ወይም ድማ ቅድስና ብ30 ዘመን እውን ከም ዝወሃብ ከምኡ እውን ክወሃብ ከም ዘለዎ እውን ንምጽናዕ እውን እዩ ኣጽኒዑ ሕጊ ባዕሉ ሰሪዕና ማለት እዩ ጎይታናን መድሓኒናን ኢየሱስ ክርስቶስ ንምንታይ እዩ ዮርዳኖስ ከተጠሚቑ ትወንዝ ንምንታይ ኣብ ከምኡ ክጥመቕ ደልዩ ዝብል ከዓ ኣቐዲሙ ዝተነገረ ትንቢት ክፍጸም ምእንታን እዩ ኣብ መዝሙረ ዳዊት ምዕራፍ 113 ካብ ፍቕዲ 3-7 ተጻሒፉ ዘሎ ዝተመሰሎ ምሳሌ ኣማናዊ ወይ ከዓ ሓቂ ንምግባር እዩ ዝተመሰልዎ ነቢያት ዝተናገርዎ ኩሉ ትክክል ምዃኑ እውን ክገልጸሎም ምእንታን ብተግባር ኣብኡ ፈጺምዎ ማለት እዩ እዚ ማለት ንኣብርሃም ነገስተ ኮሎዶ ጎሞራን ንዕኦም ኣሸኒፉ ዮርዳኖስ ተሻጊሩ መልክዕ ጸዲቅ ረኺቡ ሕብስተ ኣኮቴት ወይም ጽዋዕን በረከትን ምርካቡ ኣብ ማቴዎስ ወንጌል ምዕራፍ 14 ካብ ፍቕዲ 17 እስራኤል ዮርዳኖስ ተሻጊሮም ምድረ ርስት ብምእታዎም እዚ ድማ ኢያሱ ምዕራፍ 3 ካብ ፍቕዲ 14-17 ዘሎ ኤልያስ ዮርዳኖስ ተሻጊሩ ናብ ብሔረ ህያዋን ምዕራጉ ኣብ ካልኣይ ነገሥት ምዕራፍ 2 ካብ ፍቕዲ 8-14 ዘሎ ንእማን ድማ ኣብ ዮርዳኖስ ወንዚ ተጠሚቑ ካብ ለምጺ ምፍዋሱ እዚ ድማ ኣብ ካልኣይ ነገሥት ምዕራፍ 5 ካብ ፍቕዲ 14 ዘሎ ኢዮብ ኣብ ዮርዳኖስ ወንዚ ተጠሚቑ ካብ ደዌ ምድሓኑ ከምኡ ድማ ኣብ ዮርዳኖስ ዝተደብረ ናይ ዕዳ ደብዳቤ ንዕኡ እውን ክቐደልና ምእንታን ኣብ ቆላስያስ ምዕራፍ 2 ካብ ፍቕዲ 14 ዘሎ ጎይታናን መድሓኒናን ኢየሱስ ክርስቶስ ኣብ ዮርዳኖስ ተጠሚቑ ናይ ክርስቲያን ጥምቀት ከታ ይመስል ናይ ምእመናን ናይ ክርስቲያን ጥምቀት እንታይ እዩ ሰብ ካብ ማይን ካብ መንፈስ ቅዱስን ተዘይተወሊዱ ናይ እግዚአብሔር መንግስቲ ኣይወርስን ከም ዝተባሃለ ናይ እግዚአብሔር መንግስቲ ንምውራስ እምነትና ንምጽናዕ ካብ ስላሴ ውሉድነት ንምርካብ ካብ ማህፀነ ዮርዳኖስ ካብ ኣብረከ መንፈስ ቅዱስ ብጥምቀት ንውለድ ማለት እዩ ኣብ ዮሐንስ ወንጌል ምዕራፍ 3 ካብ ፍቕዲ 5 ዘሎ ጥምቀት ዝፍጸመሉ ብቅድሚያ ቤተክርስቲያን ኣብ ዝኸበረ ወይ ኣብ ዝተጸለየሉ ማይ በአብ ወልድ መንፈስ ቅዱስ ስም ኣጥማቂ ዝተረኸበሉ ካብ ላዕሊ ካብ ጸጉሪ ጀሚሩ ክሻዕ እግሪ ጥፍርና ብምንካር እውን ኣብ ሮሜ ምዕራፍ 8 ካብ ፍቕዲ 12 በአጠቃላይ ግን ንጥምቀት ዘልዩ ነገራት ንብሎም እዞም ዝኽተሉ እዮም ማለት እዩ ሓደ ናይቲ ተጠማቂ ሃይማኖት መሰረታዊ እዩ ማለት እዩ ኣብ ማርቆስ ወንጌል ምዕራፍ 16 ካብ ፍቕዲ 16 ዘሎ ከምኡ ድማ ናይቲ ኣጥማቂ ካህን ምጥማቕ ዝግብኦ ካህናት ብቻ ስለ ዝኾኑ ኣጥማቂ ካህን ክኸውን ኣለዎ ይብል ኣብ ማቴዎስ ወንጌል ምዕራፍ 28 ካብ ፍቕዲ 19 ካልእ ድማ ብማይ ምጥማቕ እዩ ኣብ ዮሐንስ ወንጌል ምዕራፍ 3 ካብ ፍቕዲ 5 ብስላሴ ስም ድሞ ምጥማቕ ብማይ ብቻ ከይኮነ ትንጥመቐውን ብስላሴ በአብ ወልድ መንፈስ ቅዱስ ስም ኢልኩም ኣጥምቕዎም ተባሂልና ሐዋርያት ትእዛዝ ከም ዝተዋሃቦም ከምኡ ድማ ንሕና ብስላሴ ስም ንጥማቕ ማለት እዩ ኣብ ማቴዎስ ወንጌል ምዕራፍ 28 ካብ ፍቕዲ 19 ንጥምቀት ዝተወሰነ ዕድመ ኸ እዩ ኣብ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ንጥምቀት ዝተወሰነ ናይ ዕድመ ገደብ የለን ነገር ግን ወዲ ተኾይኑ ብዝተወለደ በ40 መዓልቱ ጓል ተኾይና ግን ብዝተወለደ 80 መዓልታ ትጥማቕ ማለት እዩ ህፃናት ንኽጥመቑ ዝግበር መጽሓፍ ቅዱስ መሰረት ብምግባር እዩ ኣዳምን ሔዋንን ብዝተፈጠሩ ኣዳም በ40 ሔዋን ደሞ 80 መዓልታት ናብ ገነት ኣትዮም እዮም ይዝብል ኣዳም በ40 መዓልቱ ሔዋን ደሞ 80 መዓልታ እያ ናብ ገነት ኣትዮም
أو كفالي مصحف كفالي معرف 4 ካብ ፍቕዲ 9 ተጻሒፍ ዘሎ ማለት እዩ ንጥምቀት ምሳሌ ዝኾን ድማ ግዝረት ይፍጸም ስለ ዝነበረ ያው ዝፍጸም ዝነበረ ኣነ ህፃናት እዩ ነይሩ ሉቃስ ወንጌል ምዕራፍ 2 ካብ ፍቕዲ 21 ከም ዝገልጸልና ማለት ተስፋ ድሕነት ተዋሃበ ንሽማግሌታት ወይ ንጎለምሳ ብቻ ከይኮነስ ንህፃናት እውን ብምዃኑ ህፃናት ናይ እግዚአብሔር መንግስቲ ንምዝግጃይ ተጥምቕ ማለት እዩ ዮሐንስ ወንጌል ምዕራፍ 3 ካብ ፍቕዲ 5 ዘሎ እግዚአብሔር ጸጋን ንህፃናት አይነፈገን እዩ ንምሳሌ እግዚአብሔር አምላክ ነቢ ኤርማስ መጥምቁ ዮሐንስን በዲኦም ማህፀን ሃለዩ ጸጋ ዓዲልዎም ነይሩ ይብል ኣብ ኤርምያስ ምዕራፍ 1 ካብ ፍቕዲ 4:6 ከምኡ ድማ ኣብ ሉቃስ ወንጌል ምዕራፍ 1 ካብ ፍቕዲ 15 ናይ ክልቲኦም ታሪክ ከም ንፈልጦ ማለት እዩ ብወለዶም እምነት ህፃናት ምጥማቆም ድማ መጽሐፍ ቅዱስ ይረዳእና እዩ ማለት እዩ ቅዱስ ጳውሎስ እስጢፋኖስና ሊድያን አወኽንዌት ናይ ወኽንዌት ዘብዐኛ ምስ ቤተሰቦም አጥሚቅዎም እዩ ዝብል እዚ የሐዋርያት ሥራ ናይ ሐዋርያት ግብረ ሐዋርያት ምዕራፍ 16 ካብ ፍቕዲ 15 ዘሎ ማለት እዩ ጥምቀት ሓንቲ እያ እሳ ድማ ጥምቀት ብዝወርድ ማይ ክትፍጸም ከላ ብፈሳሲ ማይ ዋላ ተተፈጸመ ከምኡ ድማ ብገንዳ ዘሎ ማይ ተተፈጸመ ብሊቀ ጳጳስ በኤጲስቆጶስ ከምኡ ድማ ብቆሺ ኢድ እንተተገበረቱ እውን ብኩሎም ሓንቲ እያ ማለት ጥምቀት ኤፌሶን ምዕራፍ 4 ካብ ፍቕዲ 5 ተገሊጹ ዘሎ ጥምቀት ዘይድገም ሓደ ብቻ እዩ ዝኾነሉ ምኽንያቱ እውን ኣሎ እዚማ ንምንታይ እንተልና ብስጋዊ ወለድና ብስጋ ንውለደሉ ሓደ ግዜ ብቻ ስለ ዝኾነ ኩሉ ካብ መንፈሳዊ ቦታትና ንውለዶ መንፈሳዊ ልደታት ሓደ ግዜ ብቻ ስለ ዝኾነ ስለ ዘይድገም ማለት ዮሐንስ ወንጌል ምዕራፍ 3 ካብ ፍቕዲ 6-8 ናይ ጥምቀት ምሳሌ ዝኾነ ግዝረት ሓደ ግዜ ብቻ ስለ ዝፍጸም ጥምቀት እውን ሓደ ግዜ ብቻ ይፍጸም ማለት እዩ ቆላስያስ ምዕራፍ 2 ካብ ፍቕዲ 11-13 ዘሎ ምስ ጎይታ ሞትን ትንሳኤን ተሳታፊ እንኾነሉ ምስጢር ብምዃኑ ጌታውን ዝሞተን ዝተሰኦ ሓደ ግዜ ብቻ ስለ ዝኾነ ሓደ ግዜ ብቻ ጥምቀት ሓንቲ እያ ኢልና ንገልጽ ማለት እዩ ቆላስያስ ምዕራፍ 2 ካብ ፍቕዲ 12 ከምኡ ድማ ሮሜ ምዕራፍ 6 ካብ ፍቕዲ 3-4 ጥቕልል ኣቢልና ክንሪኦ ከለና ጥምቀት ሰብ በአብ በወልድ በመንፈስ ቅዱስ ስም ብማይ 3 ግዜ ጠሊቁ ዳግመኛ ደግሞ ተወሊዱ እንደገና ናይ ቤተ ክርስቲያን ወገን ዝኾነሉ ምስጢር እዩ ማቴዎስ ወንጌል ምዕራፍ 28 ካብ ፍቕዲ 19 ናብ ቤተ ክርስቲያን መንግስተ ሰማያት መእተውን በሪ እዩ ተባሂሉ ኣብ ዮሐንስ ምዕራፍ 3 ካብ ፍቕዲ 6 ዘሎ ጥምቀት ኣይትድገምን ኣይትኽለስን ኢላ ኣብ ኤፌሶን ምዕራፍ 4 ካብ ፍቕዲ 5 ቅድስት ቤተ ክርስቲያንና ተምህረና ማለት እዩ ዝኸበርኩም ምእመናን ምስጢረ ጥምቀት ሕጽር ብዝበለ መንገዲ ይመስል ወስብሃት ለእግዚአብሔር